ዘሐጉስ ብስራት ነፍቀርቲ ፊልም። ተንኮልን ቅንዕናን ኣብ ገጽ እዛ መሬት፣ ኣርባዕተ የዒንቲ ነዛ ሓንቲ ፍጥረት። ድርብራብ ፈተነ ሓደ ድሕሪ ሓደ፣ እንታይ እዩ ክስዕብ? ግዜ ምስ ወሰደ። ጽባሕ ከ? ህይወት ክትዋጠር ሓጹር በዚሕዋ፣ ናበይ እዩ እቲ ጉዕዞ? ንስቓይ ዶ ራህዋ? ፈተነይ ምንባር ክሳብ ዘላ ህይወት፣ መን እዩ ተሳዒሩ፣ መን እዩ ኸ ክዕወት? ጽባሕ ከ? ኣብ ህይወት ዘሎ ለውጢ፣ ኣብ ሰባት ዘሎ ፍርዲ፣ ኣብ ባህሊ ዘሎ ቀይዲ ኣጉሊሓ ተርኢ ሓዳስ ባህላዊት ተኸታታሊት ፊልም ኣብ ስታር ኢንተርተይንመንት። ጽባሕ ከ? ኣብ ቀረባ እዋን ተኸታተሉ። ደራሲ ኢሳቕ ተኽለስላሴ ኢራ። ዳይረክተር ዘርኣይ ሓጎስ ወዲ ሓጎስ።